ሰላም ክቡራት ኣሕዋት፣ ከመይ ቀኒኹም? ሎማዓንቲ ኸዓ ብዛዕባ ፓስት ፐርፌክት ኮንቲኒየስ ኢና ክንርኢ። እቲ ብቐዳማይ ፖስት ጌርናዮ ዝነበርና ሓድሽ መደባት ኣዳሊና ክነቕርብ ኢና ኢልና ፖስት ጌርናዮ ዝነበርና፣ ንሱ ካብ ሶኒ ክጅምር። ሕጂ ግን ክሳብ ሶኒ ከምዚ ሕፅር ሕፅር ዝበለ ቪድዮታት ክንእቱ ኢና ማለት እዩ። ካብ ሶኒ ግን ከምታ ስኬጁል ወፂኣታ ዘላ ከምኣ ጌርና በታ ግዜ በታ መደብ ወፂኣታ ዘላ ታይም ቴብል በኣ እቲ መደባት ክነቕርቦ ኢና ማለት እዩ። እዛ ላይክ፣ ሼር፣ ሳብስክራይብ ግን እዛ ቻነል ሓዳሽ ስለ ዝኾነት ክትምዕብል ኣይትርስዑ ኢኹም። ናብዛ ናይ ሎማዓንቲ መደብና በሎ ክብለኩም። ኦኬ፣ ብፎርምስ ክንጅምር ኢና። ፎርምስ ኦፍ ፓስት ፐርፌክት ኮንቲኒየስ ከምዛ ንሪኣ ዘለና ብክልቲኡ ናምበር፣ ብሰለስቲኡ ፐርሰን ሲንጉላር ኤንድ ፕሉራል ማለት እዩ። እቲ ፐርሰን ከዓ ፈርስት፣ ሰከንድ ኤንድ ተርድ ፐርሰን ገይረ ኣቢለ ኣለኹ። እታ ኤግዛምፕል ወሲዳ ዘለኹ ቲች እያ። ራእይዎ፣ ከምዚ ዓይነት ፎርም እዩ ዘለዎ እንድሕር ደኣ ፓስት ፐርፌክት ኮንቲኒየስ ኮይኑ ማለት እዩ። ኦኬ፣ ሕጂ እታ ቀዳመይቲ ጥቕሚ ናይ ፓስት ፐርፌክት ኮንቲኒየስ ክንርኢ ኢና ማለት እዩ። We use past perfect to say the number of habitual actions that has been done up to a specific past time, and the past perfect continuous to say how long these habitual actions had been happening. The repeated action could be seen as either permanent or temporary repeated action. ሕጂ እንታይ ዝብለና ዘሎ፣ ልክዕ ከምቲ ሓደ ግዜ ኣብ ፕሬዘንት ፐርፌክት ኤንድ ፕሬዘንት ፐርፌክት ኮንቲኒየስ ኢለ እትየ ነይረ ታሽሙ ቪድዮ፣ ከምኡ እዩ ዝብለና ዘሎ። እዚ ከዓ ፓስት ኮይኑ ግን ኩሉ ግዜ ፓስት ፐርፌክት ኮይና ቅድሚ ሕሉፍ እያ። ኮንቲኒየስ ትኹን ዋላ ኖርማል ፓስት ፐርፌክት ትኹን ማለት እዩ። ሓደ ሕሉፍ ናይ ግድን ክህሉ ኣለዎ፣ ቅድሚኡ ዘጋጠመ ነገር ማለት እዩ። ቅድሚ እታ ሓንቲ ሕሉፍ ኣምፂናያ ዘላ እንድሕር ደኣ ንዛረበላ ኣለና ኮይና ማለት እዩ። ሓንቲ ሕሉፍ ከይጠቐስካ ስትኽ ኢልካ ናብ ፓስት ፐርፌክት ኣይትኸይድን ኢኻ። ብዛዕባ ሓንቲ ሕሉፍ ጥራይ ትዛረብ ተለኻ ሲምፕል ፓስት ወይ ከዓኒ ፓስት ኮንቲኒየስ፣ ኮንቲኒየስ ተኮይኑ ከዓ ማለት ትጥቀም። እንድሕር ደኣ ቅድሚ ሓደ ሕሉፍ ተኮይኑ ግን ፓስት ፐርፌክት ትጥቀም ማለት እዩ። ፓስት ፐርፌክት፣ ፓስት ፐርፌክት ኮንቲኒየስ። ኣብ ምንታይ ኢና ፓስት ፐርፌክት ንጥቀም፣ ኣብ ምንታይ ኢና ፓስት ፐርፌክት ኮንቲኒየስ ንጥቀም፣ ኣብዚ ክንሪኦ ኢና። ናይ ፓስት ፐርፌክት በይና እኮ ቪድዮ ኣዳልየ ነይረ እንዴ። እዚኣ ግን ፓስት ፐርፌክት ኮንቲኒየስ ምስኣ እንዳነፃፀርና ንመነፃፀሪ ክጠቕመና ከዓ ኣብዚ ኣምፅኤ ኣለኹ ማለት እዩ ካልኣይ ግዜ። ኦኬ፣ ሕጂ እንታይ ኢልናዮ? እቲ ቅድሚ ክሳብ ሓደ ሕሉፍ ዘጋጠመ ነገር፣ ዝተደጋገመ ነገር ክሳብ ሓደ ሕሉፍ፣ ቅድሚ እቲ ሓደ ሕሉፍ ማለት እዩ። ቅድሚኡ እንዳተደጋገመ ክሳብ እቲ ሕሉፍ ዝመፅእ ነበረ እንተኮይኑ፣ ክንደይ ግዜ ኣጋጢሙ፣ ክንደይ ግዜ እዩ ከምኡ ኣክሽን ተኻይዱ እንድሕር ደኣ ክትዛረብ ኮንካ፣ ኣክሽን ማለት እዩ፣ ስቴት ኣይኮነን ኣብዚ። ፓስት ፐርፌክት ትጥቀም። እንድሕር ደኣ ክንደይ ግዜ ገይሩ ኣሎ ክሳብ እታ ፓስት ታይምስ ክንደይ ግዜ ገይሩ ነይሩ ክትብል ትኾንካ ከዓኒ ፓስት ፐርፌክት ኮንቲኒየስ ማለት እዩ። ኦኬ፣ ኤግዛምፕል ሓደ ኣብዚ I went, I would go, I used to go ኩሉ ሓደ እዩ። እዚ ሕጂ ናይ ፓስት ሃቢቹዋል ኣክሽን እዩ ዝገልፅ ዘሎ ማለት እዩ። እዚ ከምዚ ተኮይኑ ፐርማነንት ዝነበረ ማለት እዩ። To America every year when I was in Canada. ሕጂ እንታይ ይብል ዘሎ? ኣብ ካናዳ ከለኹ ሲ ዓመት ዓመት ንኣሜሪካ ይኸይድ ነይረ። ሕጂ ግን ኣብ ካናዳ የለን። ኣብ ካናዳ ከለኹ እዩ ዝብል ዘሎ። ሕጂ እዛ ኣብ ካናዳ ከለኹ ኩላ እታ ግዜ ዝነበረታ ዓመት ዓመት ናብ ኣሜሪካ ከይድ ነይሩ ማለት እዩ። ካልኣት ኤግዛምፕል፣ እዚኣ ሕጂ እንታይ ሲምፕል ፓስት ጥራይ እያ። ምክንያቱ ሓንቲ ኣክሽን ጥራይ ኢና ንዛረብ ዘለና፣ ቅድሚኡ ዝተፈፀመ ኣይኮነን። ሓንቲ ፓስት ኣክሽን ጥራይ፣ ቅድሚ ሓደ ናይ ሕሉፍ ሕሉፍ ኣይኮነትን ማለት እያ። ኦኬ፣ ካልኣይቲ ኤግዛምፕል፣ I had been to America six times when we met ይብላ ኣሎ። ሕጂ ብዚ ሕጂ እንታይ ይብሎ ኣሎ? ኣነሲ ንኣሜሪካ ሽዱሽተ ግዜ ከይደ ነይረ እቲ ክንራኸብ ከለና። እታ ምርኻቦም ሓንቲ ፓስት እያ ምሽ? ቅድሚ ምርኻቦም ከዓ ክንደይ ግዜ ከይዱ ነይሩ? ሽዱሽተ ማለት እዩ። ክሳብ ንራኸብ ማለት እዩ። ክሳብ ሶም ዝራኸቡ ሲ ሽዱሽተ ግዜ ንኣሜሪካ ከይዱ ነይሩ። ስለዚ ሕጂ ናይ ሕሉፍ ሕሉፍ ትኸውን ኣላ። ቅድሚ ሓደ ሕሉፍ ዘጋጠመ ነገር ተደጋጋሚ ነገር ትኸውን ኣላ ማለት እዩ። ክንደይ ግዜ? ሽዱሽተ ግዜ ኣጋጢሙ ብለና ኣሎ እዚኣ ማለት እዩ። ሕጂ ፓስት ፐርፌክት ተጠቂምና። ኦኬ፣ I had been ማለት I had been and I had gone ፍልልዩ ገለታት ኣብቲ ናይ ፕሬዘንት ፐርፌክት ገለታት ኤንድ ፕሬዘንት ፐርፌክት ኮንቲኒየስ ኣብኡ እትየ ነይረ። እንድሕር ደኣ ዝተወደአ ነገር ኬድካ መፂኻ እንተኾንካ ሃድ ቢን ኢኻ ትብል ወይ ሃቭ ቢን ብፕሬዘንት ፐርፌክት ኮይኑ። እንድሕር ደኣ ኬድካ ዘይተመሊስካ ኣለኻ ግን ሃድ ጎን ወይ ከዓ ሃቭ ጎን ትብል ማለት እዩ። ኦኬ፣ እታ ካልኣይቲ ኤግዛምፕል ማለት I had been going to America every year for 6 years when we met. ሕጂ እንታይ ይብሎ ኣሎ እዚ? ኣነሲ ንኣሜሪካ ን6 ዓመት ከይደ ነይረ ይብላ ኣሎ። 6 ዓመት ሲ ሕጂ እንታይ ይብላ ኣሎ? ኣብቲኣ ኖርማል ዝተወደአ ስለ ዝኾነ had been ኢልና፣ እዚኣ ግን ኮንቲኒየስ ስለ ዘላ going ኢኻ ትገብራ። ምክንያቱ እታ ኣክሽን ዝተወደአት ኣይኮነትን፣ ገና ይዛረብ ዘሎ፣ ኮንቲኒየስ እያ ዘላ። ግን ቅድሚ ሓደ ሕሉፍ ዝነበረ ክሳብታ ዝተራኸቡላስ ክንደይ ግዜ ከይዱ? 6 ዓመት ከይዱ ኣሎ። ን6 ዓመት ከይደ ስለ ዝብል ዘሎ እዛ ብራኬት ዘላ መረዲኣ እያ ዘላ እምበር ኣይተድልን እያ። እዛ every year ትብል ዘላ every year ዓመት ዓመት ንምባል እዩ። ሕጂ ክንድዚ ግዜ ከይደ ኣይኮነን ዝብል ዘሎ፣ ንክንድዚ ግዜ ሲ ከይድ ነይረ። 6 ዓመት ሲ ኣብ ምኻድ ነይሩ፣ ዓመት ዓመት ማለት እዩ። ሕጂ እዚኣ ፓስት ፐርፌክት ኮንቲኒየስ ጌርና፣ ምክንያቱ ብዛዕባ ንውሓት ክንደይ ግዜ እቲ ኣክሽን ሲ ዝካየድ ነይሩ ክሳብ እታ ሕሉፍ እዩ ዝገልጽ ዘሎ። ክንደይ ግዜ ከይዱ ይኮነን፣ ንክንደይ ግዜ እቲ ንውሓት ግዜ ይገልጽ ኣሎ። ንውሓት ተኮይኑ ኮንቲኒየስ እዩ። እንድሕር ደኣ ሪዛልት ኮይኑ ክንደይ ግዜ ከዓኒ ኖርማል ፓስት ፐርፌክት ማለት እዩ። I went to America for 6 years when I was in Canada. እዚ ሕጂ ኮምፕሊትድ ፓስት ሃቢት ማለት እዩ። እዚኣ ሕጂ እንታይ ኮይና ኢና እታ ሓንቲ ፐርፌክት ገበርናያ? ምክንያቱ ክልቲአን ኣብ ሓደ ግዜ እየን ኣጋጢመን። እቲ ዝኸዶ ን6 ዓመት ዝኸዶ ምስቲ ኣብኡ ተቐመጠን ሓደ እዩ። ክልቲኡ እቲ ሓንቲ ክሳብ ኣብኡ ዝቕመጥ ኣይኮነን ዝብለና ዘሎ። እተን ኣብኡ ምቕማጥ ዝነበረን ኩለን ምስተን ንሱ ዝኸደን 6 ዓመት ማለት እዩ። ን6 ዓመት ኸይድ ነይሩ፣ ን6 ዓመት ካብኣ ተቐሚጡ ማለት እዩ ብካናዳ ማዕረ እንተን ታሽሙ። And ኣብታ ካልኣይት ዘለኻ I went and would go and used to go America six times። ረኣይዋ ሕጂ ክልቲአን እዚኣ ንክንደይ ግዜ ትብል ኣላ፣ እቲኣ ከዓኒ ክንደይ ግዜ። ክልቲአን ሕጂ እታ ሓንቲ ኮንቲኒየስ ምገበርናያ፣ ፓስት ፐርፌክት ኮንቲኒየስ እታ for 6 years ዝብል ዘላ፣ እታ ካልኣይቲ ከዓኒ ፓስት ፐርፌክት ኣይምገበርናያ፣ ግን ኣይንገብረና ምክንያቱ ማዕረ እዩ ዘሎ ክልቲኡ። እትን እትን እቲ ናይ ሕሉፍ ሕሉፍ ኣይኮነን ተቐዳማይ ዘሎ፣ እንታይ ደኣ ማዕረ እዩ። ልክዕ ኣብተን ኣብኡ ዝተቐመጠላ ኣብ ካናዳስ ክንደአን ግዜ ንኣሜሪካ ከይዱ፣ ክንደአን ግዜ ኸዓ ንኣሜሪካ ከይድ ነይሩ ማለት እዩ። እቲ ንውሓት ግዜ እቲ ምድግጋም ዝኸዶ ግዜ ማለት እዩ። ሕጂ ብኸምኡ እዩ ክልቲአን ሲምፕል ፓስት ጌርናየን ማለት እዩ። ሓራይ ናይ ፐርማነንት ኢና ክንዛረብ ጸኒሕና፣ ናይ ቴምፖራሪ ከዓኒ ቴምፖራሪ ሃቢት። ሕጂ ኣብዚኣ ራእያ ኤግዛምፕል ኣምፅአ ኣለኹ ማለት እዩ። I was going to the beach that week or month። ቴምፖራሪ ሃቢት እዩ እዚ። ሕጂ እንታይ ዝብል ዘሎስ እታ ሰሙን እቲኣሲ ናብ ገምገም ባሕሪ ስኸይድ ነይረ እየ ይብል ኣሎ። ሕጂ ኮንቲኒየስ ተጌርካዮ ሕጂ that week that month ጌርካ እንድሕር ኣቢልካዮን ተደጋጋሚ ግዜ ማለት እዩ። ሲምፕል ፓስት ተትኾን ነይራ ኣብዚኣ ግን ሓንቲ ግዜ እያ። I went to the beach that week ተልካ ኣነሲ ናብ ገምገም ባሕሪ ከይደ ነይረ እታ ሰሙን እቲኣ ወይ ከዓ መንዝ ኢልካ እታ ወርሒ እቲኣ ኢኻ ትብል ዘለኻ። እንድሕር ኮንቲኒየስ ጌርካያ ግን ከምዚኣ ተደጋጋሚ ከይደ ኢኻ ትብል ዘለኻ ማለት እዩ። ሓራይ እታ ትሕቲኣ ዘላ ከዓ ንርኣያ። I had been to the beach four times that week ወይ ከዓ that month when we met። ሕጂ ረኣያ ክንራኸብ ከለና ሲ ኣርባዕተ ግዜ ከይደ ነይረ እታ ሰሙን እቲኣ ወይ እታ ወርሒ እቲኣ ናብቲ ገምገም ባሕሪ እዩ ዝብል ዘሎ። ሕጂ እዚ ኮምፕሊት ሪዛልት ኣክሽን ስለ ዝኾነ ፓስት ፐርፌክት ኣይተጠቂምና። ኣብዚ ክንደይ ግዜ ከይድካ እታ ሰሙን እቲኣ ክትብል ተኾንካ ግን ኖርማል ሲምፕል ፓስት ትጥቀም። ምክንያቱ ርድእ እዩ። How often did you go to the beach that week ወይ ከዓ that month? ክንደይ ግዜ ኢኻ እታ ወርሒ እቲኣ ሲ ከይድካ? ሕጂ ናይታ ወርሒ እቲኣ ብሓፈሻ እዩ ዝሓቶ ዘሎ። I went to the beach every day that week። እታ ሰሙን እቲኣ ሲ ወይ እታ ወርሒ እቲኣስ ኩሉ ግዜ እየ ከይደ። እታ ወርሒ ብምልእታ ማለት እዩ፣ መዓልቲ መዓልቲ ከይዱ። ብኮንቲኒየስ ከዓ ረኣይዎ ኣብዚ ሕጂ ኤግዛምፕል። I had been going to the beach for 4 days that week when we met። እታ ሰሙን እቲኣ ክንራኸብ ከለና ሲ ንኣርባዕተ መዓልታት ከይደ ነይረ እየ ይብላ ኣሎ። ሕጂ እቲ ንውሓት ግዜ ስለ ዝዛረብ ዘሎ ፓስት ፐርፌክት ኮንቲኒየስ ተጠቂሙ ማለት እዩ። ረኣይዎ ሕጂ እዚ እታ ዓንተወይ ዝረኣናያ ናይ ፐርማነንት እያ፣ እዚኣ ግን ናይ ቴምፖራሪ ማለት እዩ። ካልኣይቲ ድማ ከምዛ ንሪኣ ዘለና ማለት እዩ። We can also use past perfect and past perfect continuous in a single past ongoing action ማለት እዩ። ሕጂ እዚ እንታይ ዝብለና ዘሎ? ኣብቲ ኣምሽ ተደጋጋሚ ኢልናያ፣ ተደጋጋሚ ኣብ ፐርማነንት ኢና፣ ቴምፖራሪ ኢና። ኣብ ሓንቲ ሲንግል ኣክሽን ከዓኒ፣ ሓንቲ ኣክሽን እውን ፕሬዘንት ፐርፌክት ንጥቀም፣ ሶሪ፣ ፓስት ፐርፌክት ንጥቀም and ፓስት ፐርፌክት ኮንቲኒየስ እውን ንጥቀም ኢና ማለት እዩ። ኤግዛምፕል ርኣይዋ ሕጂ እዚኣ። Tina was writing her report at 3 o'clock yesterday. ትማሊ ሰዓት 3 ቲና ሲ እቲ ናታ ሪፖርት ተብል ነይራ። ሪፖርት ሕጂ ናይ ትምህርቲ ጸብጻብ ገለ ክኸውን ይኽእል፣ ናይ ዝኾነ ማለት እዩ። ከምኡ ትጽሕፍ ነይራ። She had written 12 pages. ሕጂ ናይታ ሓንቲ ስፐሲፊክ ታይም ኣብ 3 ኦክሎክ ናይ የስተርደይ ናታ ይዛረብ ነይሩ። ኣብኣስ ትጽሕፍ ነይራ ምሽ ኢሉ። ኣብታ ግዜ እቲኣ ኸዓ 12 ፔጅ ጽሒፋ ነይራ። ክሳብ ኣብኣ ትኸይድ ኣላ ሕጂ። ሕጂ እዚ ናይ ሪዛልት ክኸውን ኣሎ ማለት እዩ። She has been writing her report since 12 o'clock. እዚ ኸ እንታይ ይብል ኣሎ? ሰዓት 3 እንድዩ ዝዛረብ ዘሎ። ትማሊ ሰዓት 3 እንድያ ትጽሕፍ ነይራ ብል ነይሩ። ካብ ሰዓት 12 ናይ ንግሆ፣ ናይ ቀትሪ ኣትሒዛ ኢኻ ትጽሕፍ ነይራ። ትጀምረትሉ ረኣይዎ ሕጂ። ክሳብ ኣብኣ ዝኸይድ ተኾይኑ፣ ክሳብ እታ ናይ ሕሉፍ፣ እዚ ቅድሚ እዩ ሕጂ፣ እዚ ቅድሚ እቲ ሰዓት 3 ሕሉፍ እንድዩ፣ የስተርደይ እንድዩ፣ ቅድሚ እዩ ዝነበረ ስለ ዝዛረብ ዘሎ፣ ቅድሚ ዝነበረ ንውሓት ግዜ ናይቲ ኣክሽን ዝዛረብ እንተሎ፣ ፕሬዘንት ፐርፌክት ኮንቲኒየስ፣ ሶሪ፣ ፓስት ፐርፌክት ኮንቲኒየስ፣ እንድሕር ደኣ ሪዛልት ኮይኑ ከዓ ፓስት ፐርፌክት ጥራይ ማለት እዩ። ከምዚኣ ንሪኣ ዘለና። She has been writing her report for 3 hours ብላ ኣሎ ሕጂ ረኣይዎ። ካብታ ሽሙ ጀሚራ እያ። ሲንስ እንተኢልና ትጀመርካሉ ሰዓት ኢኻ ተብል። ፎር ተኾይኑ ከዓ ንኽንደይ ሰዓት እያ ጽሒፋ ክሳብ ሽዑ ማለት እዩ። ይዛረብ ኣሎ። እዚኣ ከዓ ካልኣይቲ ጥቕሚ ናይ ፕሬዘንት፣ ሶሪ፣ ፓስት ፐርፌክት ኮንቲኒየስ ማለት እዩ። ኦኬ፣ ሳልሰይቲ ድማኒ፣ sometimes the action stop at that past time ማለት እዩ። ኣብ ገለ ታሽሙ ግን ኣብ ሓንቲ ሲንግል ኣክሽን ዝቕጽል ዘሎ ምሽ ኢልና ዝወደአ እውን ክኸውን ይኽእል እዩ። ንኣብነት፣ the driver who died in the accident had been drinking. እንታይ እያ እዚኣ ሕጂ ትትርጎም ብትግርኛ? እቲ ብሓደጋ ዝመተ ኣውቲስታሲ ክሰቲ እዩ ጸኒሑ ነይሩ፣ ወይ ከዓኒ ይሰቲ እዩ ነይሩ ንምባል ማለት እዩ። ሕጂ ብፕሬዘንት ፐርፌክት ተቐይርናያ እዚኣ። He is drunk because he has been drinking. ክሰቲ ስለ ዝጸንሐስ ሕጂ ሰኺሩ ኣሎ። ብፓስት ተቐይርናያ ከዓ ከማ። The driver who died in the accident had been drinking. ሕጂ ብዚ እቲ ዳይድ ምግባር ቅድሚ እዩ ነይሩ እቲ ድሪንክን፣ እቲ ኢፌክት ናቱ ክሳብ እቲ ሓደጋ ዘጋጥሞ ከዓ ነይሩ ማለት እዩ። ኣብታ ኣብኣ እያ ተቋርጽ ዘላ ማለት እዩ። ኣብታ ሓደጋ ዘጋጠሞ ከምዚ ከቋርጽ እውን ይኽእል እዩ ንምባል እየ ኣምፂአ እዚ ኤግዛምፕል። እታ ካልኣይቲ ኤግዛምፕል ከዓ ከምዛ ትርእይዋ ዘለኹም፣ A woman collapsed at the supermarket checkout. She has been smuggling out a frozen chicken under her hat. ሕጂ እዚ እንታይ እያ ትብል ዘላ? እንታይ ዝብል ዘሎ? እታ ሰበይቲ ሲ ኮላፕስ ማለት ጥዋዕ ምባል ማለት እዩ። ወዲቓ። ከምዚ ፌንት ምሻሉ ጥዋዕ ትብል፣ ከምኡ ምውዳቕ ማለት እዩ። ቼክ ኣውት ማለት ከዓ ንገንዘብ ትኸፍለሉ ማለት እዩ። ከምዚ ናይ ሱፐርማርኬት ሪኢኹም ኣለኹም፣ ምሽ ገንዘብ ክፍል ዝኾነ ንብረት ስኢልካ ተእቱ ብታሽ ምዃኑ ወፂኻ ኢኻ ትኸፍል ኣብቲ መኽፈሊ ካሼር ኣሎ። ሕጂ ኣብቲ ካሼር በቃ ኣብኡ ወዲቓ። ምስ ወደቐት ሕጂ እንታይ ኮይና ጸኒሓ ማለት እዩ? She has been smuggling out a frozen chicken under her hat. ኣብቲ ትሕቲ ቆቢዓሲ፣ ፍሮዘን ማለት ዝበረደ ማለት እዩ። ዝበረደት ቺክን ከዓ ትፈልጥዋ ኢኹም። ደርሆ ማለት እያ፣ ምስ ተሓርደት፣ ምስ በሰለት ማለት እዩ። ከምኡ ጌራስ ኣብ ትሕቲ ቆቢዓ እትያ ክትከይድ ተታሒዛ ማለት እዩ። ሕጂ እዚኣ እታ ስማግሊን ኣውት ትብል ዘላ፣ ስማግል ኣውት ምግባር ማለት ሓቢእኻ ምውጻእ እዩ። ስማግል ኢን ምግባር ከዓኒ ሓቢእኻ ምእታው እዩ። ሕጂ እሳ ግን እንታይ እያ ትገብር ነይራ? ሓቢኣ ክተውፅኣ ከምኡ ተቢላ። ሕጂ እታ ፐርፌክት ኮንቲኒየስ ክሳብ ኣበይ ከይዳ? ክሳብ እታ ትወድቕ። ድሕሪኡ ቋሪፃ ማለት እዩ። ሕጂ ጠቕላላ ኣብዚኣ ክንረድኦ ዘለና ብሓፈሻ ማለት እዩ፣ ፓስት ፐርፌክት ይኹን ዋላ ፓስት ፐርፌክት ኮንቲኒየስ ቅድሚ ናይ ሓደ ሕሉፍ ክትዛረብ ተደሊኻ ጥራይ ኢኻ ትጥቀመሉ። ናይ ሓንቲ ሕሉፍ ጥራይ ኣይትጥቀመሉን ኢኻ ማለት እዩ። ሓራይ እምበር ሕጂ ኸዓ ናይ መወዳእታ፣ ከምዛ ንሪኣ ዘለና ስቴት ከዓኒ። ክሳብ ሕጂ ብዛዕባ ኣክሽን ጥራይ ኢና ክንዛረብ ጸኒሕና። ክልተ ዓይነት ቨርብ እዩ ዘሎ፣ ኣክሽን ኤንድ ስቴት ቨርብ። ኣክሽን እንተኾይኑ ከምዚ ዝረኣናዮ ኣብ ሰለስተ ከፊልና ዝረኣናዮ ማለት እዩ። እዚኣ ግን ስቴት ማለት፣ ስቴት ኩሉ ግዜ ብተፈጥሮኦም ኮንቲኒየስ እዮም። ኩሉ ግዜ ኣብ ዝተፈላለየ ናይ ተንስ ቪድዮ ከቕርብ ከለኹ ይዛረቡ እየ። ብተፈጥሮኦም ኮንቲኒየስ እዮም። ንኣብነት ላቭ ኣሎ ኢልናዮ፣ ሄይት ምግባር፣ ዲስላይክ፣ እዚኦም ኩሎም ምፅላእ ገለ ኩሎም እዚኦም ስምዒታት ፊሊንግስ ክኾኑ ይኽእሉ። ቢንግ ኣለዉ፣ ኦፒኒየን and ሃቪንግ፣ እዚ ምህላው ማለት እዩ። ሓደ ነገር ኣለኒ፣ ከምዚ ዝስምዓኒ ኣሎ፣ ከምዚ ርእይቶ ኣለኒ ክትብል እንተኾንካ ኩሉ ግዜ ስቴት እዮም፣ ምሳኻ እዮም ዝኸዱ። ከምዚ ግብር ኣቢልካ ውድእ ተብሎ ኣይኮነን። ሓደ ሰብ ትፀልኦ ተኾንካ ትፀልኦ ኢኻ። ከም ናይ ባይ ቴክ ጎ ግዛእ ኣቢልካ ወይ ኪድ ኣቢልካ ዝውዳእ ነገር ኣይኮነን። ሕጂ ከምዚኦም እንተኾይኖም እዚኦም ብተፈጥሮኦም ኮንቲኒየስ እዮም። ስለዚ ከምዛ ንሪኣ ዘለና ኮንቲኒየስ ኣይንገብሮም ኢና። ኣብነት ኣብዚኣ ርአ ሕጂ I loved her፣ ይፈትዋ ነይረ ብላ ኣሎ፣ ናይ ሕሉፍ እዩ። I loved her for 7 years፣ 7 ዓመት እየ ፈትያ ብላ ኣሎ። I had loved her for 7 years when she died። እንታይ ብላ ኣሎ ሕጂ? እሳ መይታ እያ። ቅድሚኣ ዝነበረ እቲ ሕሉፍ እቲ ታሽሙ ዝፈትዋ ዝነበረ ን7 ዓመት ከ ንክንደይ ቀፂሉ ረኣይዎ። ሕጂ ናይ ሕሉፍ ሕሉፍ ስለ ዝኾነት ፓስት ፐርፌክት ኣይገርና፣ ኮንቲኒየስ ኣይገብርና። ምክንያቱ እንታይ ኮይና? ስቴት ቨርብ ስለ ዝኾነት ማለት እዩ። ሓራይ እምበኣር ሕጂ ኩለን ርኢናየን ኢና እተን ጥቕምታት ናይ ፓስት ፐርፌክት ኮንቲኒየስ ምስ ክልቲኡ ኣነፃፂርና ማለት እዩ። ምስ ሲምፕል ፓስት ኣነፃፂርና፣ ምስ ፓስት ኮንቲኒየስ ኣነፃፂርና ማለት እዩ። ሕጂ ከዚ ኤግዛምፕል ርኣይ፣ ሕጂ መጥመሪት ማለት እዩ። ኩለን እኳ የለዋን ኣብዚኣ፣ ግን ኣትሊስት ቁሩብ ታሽሙ መብዛሕትአን ኣለዋ። ትርሓስ lay on her bed and stared at the ceiling. She was depressed. Her boyfriend Haile had gone on holiday with his brother the day before. ሕጂ ረኣይዎ። ትርሓሲ ለይ ምግባር ማለት ምድቃስ እዩ። ኣብ ዓራታስ ከም ጎቦ ኮይና ነይራ። ናበይ ትጥምት ነይራ? ስቴር ምግባር ማለት ከዓኒ ከምዚ ኣትኪልካ ምጥማት ማለት እዩ። ከምዚ ኣፍጢጥካ ናብዚ ናብቲ ሲሊንግ ከዓ ትልዓሊ ማለት እዩ። እቲ ቦሎፎን ማለት እዩ። ናብኡ ትጥምት ነይራ። ሕጂ እቲ ደቂሳቶ ነበረት ምስ ትጥምቶ ነበረት ማዕረ እዩ። ሓንቲ ኣክሽን እያ ዘላ ረኣይዋ። ሕጂ ሓንቲ ሲምፕል እያ ዘላ፣ ሓንቲ ፓስ እያ ዘላ። She was depressed እውን ማዕረ እየን እዚአን ኩለን። ክትጭነቕ ከላ ቅድሚ ምጥማት ኣይኮነን ተጨኒቓ፣ ቅድሚ ኣብቲ ዓራት ምድቃስ ኣይኮነን ተጨኒቓ፣ ሰለስቲአን ብሓንሳእ ስለ ዘለዋ ኩለን እንታይ ጌርናየን? ሲምፕል ፓስት። Her boyfriend Haile had gone on holiday with his brother the day before። ረኣይዋ ሕጂ። እዚኣ ግን ቅድሚኡ ዝነበረ መዓልቲ ስለ ትብል ዘላ እንታይ ጌርናያ? ፓስት ፐርፌክት ጌርናያ። ምስ መን ከይዱ ነይሩ ብላ ኣሎ? ዓርካስ ሃይለ ምስ ሓዉ ንኣውደ ዓመት ከይዶም ቅድሚ መዓልቲ ዝነበረ። ኦኬ። He hadn't invited ትርሓስ to go with him። ንዕናይ ምሳና ኺድ ኢሉስ ኣይዓደማን። እቲ ምዕዳም ሕጂ ኩሉ ግዜ ቅድሚ እቲ ምድቃስን ምጭናቕን ዘሎ ቅድሚኡ ዝነበረ እዩ። ቅድሚኡስ ኣይዓደማን። ስለዚ ቅድሚ ሕሉፍ ስለ ዝኾነ ፓስት ፐርፌክት ጌርናዮ። He hadn't even said goodbye properly። ጽቡቕ ገይሩ እውን ቻው ኣይበላን። ርኣይ ሕጂ ኩሉ እዚ ከይዱ እዩ ዘሎ፣ ቅድሚ ምጭናቕ እዩ ዘጋጥም ዘሎ እዚ ኩሉ። And everything had been going so well። ሕጂ ረኣይዋ ኣብዛ ላታ ፓስት ፐርፌክት ኮንቲኒየስ። ክሳብ ሽዑሲ ነገራት ጽቡቕ እዩ ዝኸይድ ነይሩ። ረኣይዋ ሕጂ ኮንቲኒየስ እዩ፣ ግን ናይ ሕሉፍ ስለ ዝኾነ፣ ቅድሚ ሕሉፍ ሕሉፍ ከዓ ስለ ዝኾነ ፓስት ፐርፌክት ጌርናዮ። ፓስት ፐርፌክት ኮንቲኒየስ፣ ሶሪ። ረኣይዋ ሕጂ እዚኣ ዘለታ ነጥብ ማለት እዩ። ኩሉ ግዜ ከምዚ ፓስት ኮንቲኒየስ ክንጥቀመሉ እንተኾይንና እንድሕር ደኣ ቅድሚ ሕሉፍ ኮይኑ፣ ቅድሚ ሕሉፍ ስለ ዝኾነ ጥራይ እዚኣ ሕጂ ፓስት ፐርፌክት ኮንቲኒየስ ኮይና እምበር ካልእ ዋላ ሓንቲ የብላ። Everything was going so well ምበለ ነይሩ፣ ግን እንታይ ኮይኑ? ሕሉፍ ኣላ፣ ቅድሚ ሕሉፍ እያ ዘላ። እታ ሕሉፍ ኣብ ድሕሪ ምጭናቓ ኣብቲ ዓራት ኮፍ ኢላ ዘላ፣ ኮፍ ኢላ ከላስ ቅድሚኡ ዝነበረ እያ ዘዘንቱ ዘሎ። እቲ ታሽሙ ማለት እዩ። ሓንቲ ፓስ ኣምፂኡ ኣሎ፣ ታይም ቅድሚኡ ዝነበረ ስለ ዝገልፅ ዘሎ ሕጂ ኩሉ ፐርፌክት ትኸውን። እቲ ኮንቲኒየስ ዝኸውን ፓስት ፐርፌክት ኮንቲኒየስ ዝኸውን፣ እቲ ኖርማል ፓስ ሲምፕል ፓስ ዝነበረ ከዓ ፓስት ፐርፌክት ጥራይ ይኸውን ማለት እዩ። ኣብ መወዳእታ ከዓ እንታይ ኢሉ? What had she done wrong? እንታይ እያ ሕማቕ ጌራ ነይራ ትኸውን? ሕጂ መዓስ ሕጂ ዝህሉ ቅድም እዩ። ቅድሚ እታ ናይ ሕሉፍ ስለ ዝዛረብ ዘለኹ ልብሲ እዚኣ እንታይ ሕማቕ ጌራቶ ነይራ ደኣ ትኸውን ደኣ ከምኡ ብላ ኣላ ማለት እዩ። ረኣይዎ ሕጂ እቲ ኣጠቓቕማ ማለት እዩ። ኩሉ ግዜ ፓስት ፐርፌክት ቅድሚ ናይ ሕሉፍ ሕሉፍ እዩ ክንዛረብ ተኾይንና ኢና ንጥቀመሉ። በሉ ክቡራት ተኸታተልተይ፣ ናይ ሎማዓንቲ ዝነበራ መደባት ነዚአን እየን ዝመስላ ነይረን። ኣይ ሆፕ ቁሩብ ካብዚ ተማሂርኩም ክትኮኑ ተስፋ ገብር። ካልእ ከምቲ ዝበልኩኹም እቲ ሓድሽ መደባትና ሶኒ እዩ ክጅምር። ሽዑ ይራኸበና። ክሳብ ሽዑ ሰሰናዩ ንዓኹም።